ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና፣ ናብ ናይ ሎሚ ትሕዝቶ ንሰግር ኣሎና። ብዙሓት ተኸታተልትና ብተቕርብዎ ዘለኹም ሕቶ ወይ ትውከሱና ዘለኹም ገድላዊ ቃልሲ ኣመልኪትኩም ንሱ እንተተስፍሕዎ ዝብል እዩ። ንሕና ካብቲ ርእይቶታትኩም ተበጊስና እምበኣር ሎሚ ዓዲምናዮ ዘሎና ወይ ንሎሚ ኣብ ቤት ጽሕፈቱ ተረኺብና ዘሎና ገዲም ተጋዳላይ መሓመድ ኑር እድሪስ እዩ። ንዝገበርካልና ምቕሉል ኣቀባብላ ብስም ኤሪትሪያን ሚድያ ኔትወርክ ነመስግን። የቐንየለይ። ሓደ ካብቲ ገዲም ተጋዳላይ መሓመድ ኑር እድሪስ ዝፍለጠሉ ታሪኽ ብረታዊ ቃልሲ ናብዚ ዝቕጽል ወለዶ፣ ናብ ወለዶታት ንኽሰጋገር ሓደ ካብቶም ኣበርቲዖም ዝቃለሱ ዘለዉ ብጻይ እዩ። እዚ ኸኣ ንኻልኦት እውን ኣብነት ክኸውን ንትስፎ ኢና። ሎሚ ቀዳማይ ክፋል ምሳኻ ዕላል ከነካይድ ኢና። ምስ ተኸታተልቲ ኤሪትሪያን ሚድያ ኔትወርክ ትላለ እሞ፣ ደሓር ናብቲ ሰፊሕ ዕላል ገድሊ ክንሰገር። ሕራይ፣ ብቐዳምነት የቐንየለይ ነዚ ዕድል እዚ ምብሃብኩም ንኤሪትሪያን ኔትወርክ ከምኡ እውን ተዓዘብታ እወ፣ ተኸታተልታ። ወይ ተኸታተልታ ማለት እየ። እወ። ኣነ መሓመድ ኑር እድሪስ ማሕሙድ እየ ዝበሃል። እወ። 1954 ወርሒ 11 እየ ተወሊደ። እወ። ኣብ ቶከር ዝበሃል ቦታ ሱዳን ኣብኡ ኢና ንነብር። ሓረስታይ ስድራ ቤት እዩ ወላድየ፣ እወ። ስድራይ ማለት እዩ። ዕድመይ ንትምህርቲ ምስ ኣኸለ ወዲ 8 ዓመት እዩ ገለ ኣቢሉ ኸውን። ካብ ስድራ ምእንቲ ነቲ ትምህርቲ ወላዲና ብዙሕ ድሌት ናይ ትምህርቲ ዝነበሮ ሼክ እዩ ነይሩ። ካብ ስድራ ምእንቲ ክርሕቕ ኢሉ ኣብታ ኣሕዳሪት ቤት ትምህርቲ ናይ ቆሮራ ሱዳን ኣብኣ ኣእትዩኒ። እወ። ኣብኣ ክሳብ መባእታ ደረጃ ኣብኣ ትምህርተይ ቀጺለ። ኣብኡ ይዝከረኒ ኣብ ውሽጢ እቲ ቤት ትምህርቲ ሕጂ ከማን ቅድሚ እዚ ሳልስቲ ኣቢሉ ንኸውን ምስ በዓል ሓመድ ኑር ያሕያ ተራኺብና ነርና ኣብ ሓንቲ ኣጋጣሚ ናይ ቤተሰብ ጉዳይ። እወ። ሽዑ ኣልዒልናዮ እቲ ዝኽሪታት። ንሱ ኣብ ቀዳማይ ክፍሊ ከሎ፣ ኣነ ሳልሳይ ክፍሊ ነይረ። ኣሃ። ኤዲተር ናይ ኤሪትሪያ ኣልሓዲሳ። ኣልሓዲሳ፣ እወ። እወ። ሕጂ እሱ የዘክረኒ ነይሩ። ትዝክር ዲኻ? እቲ ሽዑ እኮ ትደርፍ ነይርካ፣ ተዋስኦ እውን ትፈቱ ነይርካ፣ ትዋሳእ ነይርካ ኢሉ ክልተ ካብቲ ሽዑ ዝዋሳኣሉ ነበርኩ ኣልዒሉለይ። እወ። ሓንቲ ናይ እዚ ቆሌ፣ ኣብቲ ቤት ትምህርቲ ኣድላይ ከም ዘይኮነ፣ ማለትሲ ነቶም ተምሃሮ ንፍልጠት ክኸውን፣ እዚ ቁለ ዝበሃል ኣብቲ ከባቢታት ስለ ዝነበረ፣ እቲ መምህርና ከምኣ ዓይነት ተዋስኦ ኣዳልዩልና። ድሑር ባህሊ። እወ፣ ድሑር ባህሊ እወ። ክንጸግ ብዝብል ኣተሓሳስባ እዩ እየ ዝብል ሕጂ። እወ። ሽዑ ንእሽተይ እየ ነይረ። እወ። ሓንቲ ንዓ ተዋሲእኩም ኢሉ የቕርበለይ። ሕጂ ኣጋጣሚ ክልተ ሰበይቲ ኮይና፣ ኣኔን ሓደ ካልኣየ ኣብቲ መድረኽ ንስዕስዕ ነይርና። ደሓር እታ መደብ ክትውዳእ ኮላ፣ እሱ ብቕድመይ ኮይኑ ይስዕስዕ ነይሩ፣ ኣነ ኸ ብቕድሚኡ ኮይነ ስዕስዕ ነይረ። ሕጂ ኣነ ተሲኤ ናብኡ ገጸይ፣ ንሱ ናባይ ገጹ። ክልቴና ንሕድሕድና ከምዚ ናይ ብግዕ ተሃራሪምና፣ ኣነ ንድሕሪት ወዲቐ፣ ንሱ ንድሕሪት ወዲቑ፣ እወ። ንዓ ከይተረፈ ዘኪሩለይ ነይሩ። እተይ ሕሚሎ ትብል ደርፊ ደሪፍካ ሽዑ ሳጓ ከማን ኣውፂእናልካ ነይርና፣ ሕሚሎ ትብል ክብለኒ ይዝከረኒ ኣብቲ እወ። ቤት ትምህርቲ። ሕጂ እወ። እዚ ካብ ብንእሽተይ ድሌት ናይ ከምኡ ነይሩኒ እዩ፣ ግን ኣይቀጸልክዎን ማለት እዩ። ኣብቲ ካብኡ ትምህርቲ ኣቋሪፀ ንቦር ሱዳን ከይደ። ካብ ቦር ሱዳን እውን ተመሊሰ። ኣቦይ ነቲ ማሕረስ ናይ ቶከር ዝነበረ፣ እቲ ዝሓርሶ ዝነበረ ቦታ ማይ ስለ ዝኣተዎ፣ ኣይ ምሕራሱ ማይ ኣበላሽይዎ ማለት እዩ። ምሕራሱ ይጥዓመን። ኣብ ጋጋት ዝበሃል እቲ መሬት፣ መሬት ኤርትራ እዩ። ኣነ ግን ናይ ምን ምዃኑ ሽዑ እቲ መሬት ኣይፈልጥን እየ ነይረ። ግን ኣብ ጋጋት ዝተባህለ ቦታ መሬት ዓዲጉ ነጆ መጺና፣ ኣብቲ ቀሮራ ናይ ኤርትራ፣ ኣብቲ ጥቆያ ጋገት፣ ኣብኡ ንሓርስ ነይርና ማለት እዩ። ቤት ትምህርቲ ካብኡ እየ ድመላለስ ነይረ ሽዑ፣ ምስ መጹ ቀሪቦምለይ ማለት እዩ። ደሓር ራብዓይ ወዲእካ ንቶከር ንዓዶባና ጋጽካ ዝበሃል ኣብያተ ትምህርታት ነይሩ፣ ናብኡ እዮም ዘሰጋግሩኻ። ናብኡ ከይሰገርኮ ከለኹ ምስ ወዳእና ትኽ ኢለ ንቦር ሱዳን ከይደ ኣብ ናይ ስራሕ ዓለም ኣትየ ማለት እዩ። ሕጂ እንታይ ትሰርሕ ነይርካ? 72 73 እዩ ነይሩ እቲ ግዜ። ዝክረኒ እቲ ሽዑ ናብኡ ድኹትኩሉ ነበሩ ሱዳን ማለት እዩ። ኣብቲ እዋን እቲ መጀመርያ ዝመፀ ከሉ ኣብ ሓንቲ እንዳ ሻሂ እየ ሰሪሕ። ከምዚ ኣቀባባሊ፣ ተላኣኺ ኮይነ ሰራሪሐ 71 72 ከምኡ ሰሪሐ። ኣብ 73 ጎረቤተይ ዝነበረ ሓደ ወዲ ደቡብ ሱዳን ዳንኤል ሳሙኤል ይበሃል። ንሱ ኢንጂነር ነይሩ ኣብታ መጻረይ ነዳዲ ናይ ቦር ሱዳን ዘላ። ሽዑ ስራሕ ምሳይ ክእትወካ ኣሎ ስራሕ ኣብቲ ቦታና ዝስራሕ ኢሉ ንሱ ወስደኒ። ሕጂ ንኣብነት እዚ እዩ እቲ ሰብኣይ፣ እዚ እዩ። እዚ እዩ እሱ፣ ኣነ ኸዓ እዚ ኣብዚ ኣለኹ። ሽዑ ጠጠው ኢሉ ዘሎ ኢኻ ንስኻ? እወ፣ ኣነ ጠጠው ኢለ ኣለኹ፣ እሱ ኮፍ ኢሉ ዘሎ እዩ። ወዲ ደቡብ ሱዳን እዩ፣ ኢንጂነር እዩ ነይሩ። ኣብኡ ሰሪሐ 73 74 ብምሉኣን እዘን 2 ዓመት እዚአን ኣብታ መጻረይ ነዳዲ ሰሪሐ ኣብ ቦር ሱዳን። ሽዑ ከምኡ እናሰርሐኩ ከለኹ ብብዝሒ እንታይ ነይሩ? እዚ ምትእኽኻብ ናይቲ ሓፋሽ ውድባት ነይሩ። ኣኮይ ከኣ ነይሩ ውድብ ናይ ቅድም ተጋድሎ ሓርነት ኤርትራ ነይሮም፣ ድሓር ህዝባዊ ሓይልታት ስለ እተፈልየ ኩሎም ናይ ህዝባዊ ሓይልታት ኮይኖም። እቲ ንነብረሉ ዝነበርና ካንሸሎ ገፊሕ ኣብኡ ዓርቢ ዓርቢ ኣኼባታት ይገብሩ። ሽዑ ኣነ ክሓታትት ጀሚረ። ኤርትራውያን ምዃኖም ብብዝሒ ኸኣ ካብ ቤተሰብ ዋላ ኣብቲ ሕርሻ ከሎና ካብ ኤርትራ መጹና ነይሮም እዮም። ሕጂ ካብ ዓዲ መጺኦም ጥራይ ኢና ንብል እምበር ካበይ መጺኦም ብዙሕ ኣይንፈልጦን ኢና ነይርና። ደሓር ከኣ ንእሽተይ ከለኹ ከኣ እንታይ ሰሚዐ ነይረ፣ እቲ ቤት ትምህርቲ እናተመላለስኮ 61 ሳውራ ክትጅምር ኮላ ኣቦይ ቶከር ሾቕ ኣትዩ ኣድጊ ሪፍ ነይርዎ ክመጽእ ከሎ ሕጂ ምሸት ኩላታ ሰብ ሸክ ከኣ ስለ ዝኾነ ስለ ዘስግዞም ብብዝሒ እቲ ህዝቢ ይእከብ። ሽዑ ሎሚ እንታይ ኣሎ ኣኽባር ይብልዎ። ሎሚ ሓድሽ ኸበር መጺኡ ኢልዎም። ሎሚ ኤርትራ ሳውራ ጀሚራ ይብል። ሕጂ እቶም ሰባት ኩሎም ይሕጎሱ። ኣነ ይዕዘቦም ኮፍ ኢለ ኣብኡ ምስኦም ከለኹ። ሰይተቦይ ከኣ ነይራ። ኣደይ ብንእሽተይ ከለኹ እያ መይታ። ሰይተቦይ ከኣ እንታይ ትብል? ትብል። ህዝቢ ሕጂ ተወዲኡ ትብል። እዚኦም መንግስቲ እዮም፣ እቲኦም ከኣ ሳውራ እዮም። ናይ ጉርላ እዩ ማለታ እዩ። ኣብቲ ተኩሶም በቲ ኸዱ ጸላኢ ካብ መጺኡ ንህዝቢ ክቐትል እዩ ትብል፣ በቲ ናታ መረዳእታ ናይ ሽዑ ማለት እዩ። እዚኣ ኣብ ርእሰይ ኣላ። እንታይ ማለት እዩ ህዝቢ ይቐትሉ? ጸላኢ ኣሎ ማለት እዩ። ገለ ከምኡታት ኣብ ኣእምሮይ ነይሩ። እቲ መጀመርያ ዝሰማዕክዎ ብዛዕባ ሳውራ ማለት እየ። ግን ነዊሕ ከይደ ድሕሪኡ ከምዚ ዝበልኩኻ እቲ ኣኼባታት ይገብሩ፣ መንእሰያት እዩ ብብዝሒ ይእከብ። ብዛዕባ ተጋድሎ ሓርነት ኤርትራ ዝዛረቡ፣ ብዛዕባ ህዝባዊ ሓይልታት ከም ሓድሽ ውድብ መጺኡ ዝዛረቡ፣ ናይ ተጋድሎ ሓርነት ኤርትራ ብዙሕ ሕማቕ ተግባር ከም ዝነበረ ስለ ዝዛረቡ፣ እዚ ኩሉ እሰምዖ። ሽዑ ኣጋጣሚ ኣብታ መተርኣስ ናይ ኣኮይ እንታይ ይረክብ? ናይ መሓመድ ስዒድ ሸምሺ ትብል መጽሓፍ ብዛዕባ ሰውራ ኤርትራ ትገልጽ እረክብ። ብዓረብ እያ። መሓመድ ስዒድ ሸምሺ ተጋዳላይ እዩ ነይሩ። ኣብ ተጋድሎ ሓርነት ኤርትራ ስውእ እዩ። ድሓር እውን በዚ ከባቢ ሰምሃር ግን ናቱ መጽሓፍ ነይራ። ብዛዕባ ሰውራ እያ ትገልጽ። እታ ንሱ ዝጸሓፋ መጽሓፍ ሓቲሞማ እዮም። ኣብኡ ትዝርጋሕ ነይራ። ከምኡ እውን እቲ ኣኮይ ደሓር ድሕሪ ሰውራ ምስ ተመሊሰ ዓዲ ክበጽሕ ስድራ ክበጽሕ ቡር ሱዳን ምስ ክትኮ ረኺበዮ። ሽዑ እንታይ መጽሓፍ ናይ ማኦ፣ ሓጻር መጽሓፍ ክንዲዚኣ ትኸውን ናይ ማኦ። እወ፣ ማኦ። በራሕ ሰብኣይ ዝተሳእላ ይረክብ። ቬትናም ማኦ? ናይ ማኦ እያ። ማኦ። ቻይና። ቻይና፣ ያ፣ ቻይና፣ እወ። እወ። ሕጂ ንዓ ይርእያ ነይረ፣ ሽዑ የንብባ ነይረ። ብዛዕባ ማርክስነት እያ ትዛረብ። ብቋንቋ ዓረብ ድዩ? ብቋንቋ ዓረብ እያ፣ እወ። ተተርጉመት እያ። እወ። ሕጂ ነቲ ኣኮይ ድሓር ምስ ተመለስኩ ሓቲተዮ። ኣባል ዴሳዊ ሰልፊ እንድየ ነይረ ኢሉኒ። ሕጂ ብዛዕባ ማርክስነት ዝበሃል ከኣ ሽዑ ሰምዕ ኣለኹ ማለት እዩ። ግን እንታይ ምዃኑ ይፈልጥኒ እየ። እቲ ማርክስነት ኣይፈልጥ፣ እቲ ርእስማልነት። ግን ኣንቢበያ እታ መጽሓፍ ብዝኾነ። በቲያ ናይ ሰውራ ኣንቢበ፣ እቲያ የንብባ። ብዝኾነ ኤርትራዊ ምዃነይ ከኣ ሽዑ ክፈልጥ ጀሚረ። ምኽንያቱ ኣነ ሱዳናዊ እየ ዝፈልጥ ነይረ፣ ወላ ሓንቲ ኣብኡ ተወሊደ፣ ኣብኡ ዝዓበየኩሉ፣ ኣብኡ ዝመሃረሉ ነበርኩ ስለ ዝኾነ፣ መዝሙር ናይ ሱዳን እዝምር፣ ሱዳኑና፣ ሱዳኑና፣ أرض الجدود والأبي، فيه وجدت منزلي، فيه وجدت مأكلي، فيه وجدت مشربي، فيه وجدت ملعبي، سماؤه من فضة وأرضه من እናበልኩ ብዛዕባ ሱዳን እየ ዝዝምር ነይረ። ዘዕበየካ። እዚ ገፊሕ ሱዳን ዝነበረ ኤርትራዊ ምዃነይ ምስ ፈለጥኩ፣ ግፍዒታት ናይ ጸላኢ ብዛዕባ ኣብ ልዕሊ ህዝብና ዘውርዶ ዘሎ ምስ ፈለጥኩ፣ እታ ገፋሕ ዝነበረት ሱዳን እመን ኣይትእመን፣ ሕጂ ድሕሪ ኣርብዓን ገለን ዓመት እየ ንድሕሪት ዝመልሰካ ዘለኹ። እወ፣ እወ። ከምዛ መርፍእ ጸቢባትኒ። ቀጥታ ተወዲበ 73። ተወዲበ ኣባል ሓፋሽ ውድባት ኮይነ፣ በዓል ሓመድ ዓሊ ሓራሚታይ ዝበሃሉ ወከልቲ ናይ ህዝባዊ ሓይሊታት ነይሮም። ንሶም ወዲቦምና፣ ሓንቲ ዋህዮ ሒዘ፣ መሊሸ ካልኣይቲ ዋህዮ ደጊሞምኒ፣ ክልተ ዋህዮታት። ሕጂ ክኸይድ እየ ክጋደል እብሎ። ኣብዚ ዘሎ ቃልሲ የሕይል፣ ኣብዚ ጽናሕ፣ እዛ መንእሰይ ወድብ፣ ገለ ከምኡታት ይብለኒ ስለ ዝነበረ፣ 2 ዓመት ብናቱ ጸቕጢ ጸኒሐ። ኣብ መወዳእቱ ግን እታ ገፋሕ ዝነበረት ሱዳን ልክዕ ከምታ መርፍእ ምስ ጸበበትኒ ጥራይ ንሜዳ ክኸይድ፣ ኩሉ ነገር ኣዋዲቐ ንሜዳ ጥራይ ክኸይድ። ሕጂ ናብ ኤርትራ ኣይኣተኻን? ኣይኣተኹን ጌና። ቀጽል። ሕጂ እታ ትገርመካ ሽዑ ወዲ ክንደይ ኣለኹ ሕጂ? ወዲ 17፣ 18 ኣለኹ ማለት እዩ። ሕጂ ኣጋጣሚ እዚ ዕድመ እዚ እዩ። እዚ ዕድመ እዚ። ሽዑ እንታይ ይገብር? ኣጋጣሚ እቶም ስድራ ቤት ሓንቲ ጓል ካብቶም ናትና እንዳ ክትምርዖ ሓንቲ ቀቢላ ተጣልባ። ደሓር እታ ጓል ኣይደለየትን። ኣይደለየትን፣ ትሃድም ትጠፍእ። እቶም ሰብ ክወስድዋ ኢሎም መጹ። እቶም ስድራ ቤትና ሰንብዱ። እቲኦም ከኣ ሕራይ ኢሎም፣ እምበር እዚኦም ኣብዮምና እዮም ኢሎም ከይዶም፣ ከምዚ ምዝራፍ ዝበሃል ኣብ ትግርኛ እውን ኣሎ። ጠዋሊ ሓንቲ ጓል ወድና ጓል ኣብያቶ ከይበሃል ኢሎም፣ ንሶም ከኣ ሓንቲ ጓል ካብ ካልኦት ወሲዶም ነቲ ወዶም የመርዕዎ። እዚኦም ናትና ከኣ እንታይ ይብሉ? እምባእ፣ ጓልና እምበኣር እዚኦም ከምዚኣ ገይሮም፣ ንሕና ከኣ ግድን ንጓልና ክነመርዕዋ ኣለና ካባና ይብሉ። ሽዑ ምን ኣሎ ጎበዝ ዝብሉ፣ ሓመድ ኑር ኣሎ ብሉ። ወዲ ሓወቦይ ኣሎ ኣብኡ፣ ዓቢ ናይታ ስድራ እዩ፣ ኣብኡ ነይሩ፣ ይጽውዓኒ። እዚኣ ጓልካ ነመርዕወካ ኢና ብለኒ። ኣነ ስንብድ። ኣይትፈልጣ? ጓል ሓወቦና እያ ትበጽሓና። እወ። ግን ኣብ መርዓ ዝበሃል ሓሳብ ኣብ ሓንጎለይ ቦታ የብሉን፣ ኣይፈልጥን። እንታይ ይብሉ ኣለዉ ኢለ ሰንቢደ። እወ። ከነመርዕወካ ኢና፣ ድሓን ኩሉ ነገር ንሕና ኢና ንገብሮ ብለኒ። ኣቦይ ካብ ቶከር ኣሎ፣ ኣብ ጋገት ኣሎ ሕጂ ኣቦይ ሽዑ እዋን። እወ። ዋ፣ ሰንቢደ ኣይቅበለካን እየ፣ ኣይደልን እየ ኣነ ብሎ። ኣይደልን እየ ይብሎ። ብኣ የቕብጾ። ንካሊእ ሓደ ካብ ሰውራ ዝተመልሰ ነይሩ፣ ካብ ጀብሃ ዝተመልሰ፣ ንዑ የመርዕዋ ነታ ጓል። ኣብኣ ከለኹ ቁሩብ ጽንሕ ኢለ ከምታ ዝበልኩኻ፣ ሃመይን ቀልበይ ኩሉ ንሜዳ ጥራይ ስለ ዝነበረ፣ 1974 ወርሒ 11 ክብገስ ወሲነ። ሕጂ ሓደ ዓርከይ ነይሩ፣ ድሓር እውን ምሳይ ኣብ ሰውራ መጺኡ ኣሎ፣ እዚ ስእሉ ናቱ እውን ምሳይ ኣሎ። እዚ እዩ፣ እዚ እዩ። እዚ ብወሰን ዘሎ። እወ፣ እዚ ብወሰን ዘሎ እዩ። እዚ በጃኻ ወርሒ ተጸበየኒ። ኣቦይ ሓሚሙ ሆስፒታል ኣሎ። እወ። ንሱ ክሳብ ዝወጽእ፣ ከምኡ እውን ባኒ ይሸቅጥ ስለ ዝነበረ፣ ወርሓዊ ስለ ዝእክብ እቲ ገንዘብ፣ በጃኻ ጽንሓኒ ይብለኒ። ሕራይ ይብሎ። ወርሒ ጸኒሐ። ወርሒ ሕጂ ካብቶም ቤተሰብ ኣብኡ ዘለዉ እናተሓብዓኾ፣ ሽነማ እናእተኾ፣ ምስ እስካቡሊ ነይረ፣ ሓወይ ንእሽተይ ነይሩ ምሳይ። እናተሓባዕኾ ጸኒሐ፣ ነታ ወረ ከይትኸይድ፣ ኣብ መወዳእቱ ንሱ ምስ ወድአ፣ ክዳውንትና፣ ይዝከረኒ ከምዛ ሎሚ፣ ሓንቲ ናይ ወታደር ከሚቻ፣ ቅምጣ ስረ፣ እዚታት እዩ ደድሊ፣ ኣንሶላ ገለመለ ዝብል ሓበሬታታት ካብቶም ቅድም ተጋዲሎም ኣብኡ ዝመጹ ነበሩ ሓበሬታታት ኣኪበ፣ ነዚኦም ኣስፍየ፣ ነቲ ሓወይ ከይርእዮ ኣብ ሳንጣ ገይረ፣ ትሕቲ ዓራት ይሓብዖ። ከጸሪ ከሎ ረኺብዎ እቲ ሓወይ። ሽዑ ክበኪ ጸንሓኒ። እንታይ ኮንካ ተበልኩ፣ ሽዑ ካብ መንእሰይ ትወጽእ ነይራ። እወ። እንታይ ዓመተ ምህረት መዓስ እዩ? 1974 ኣብቲ መወዳእታ ወርሒ 11 እዩ። ሕራይ። ሽዑ ኸ እንታይ ኣሎ? እዛ ህዝባዊ ሓይሊታት ሓደ ሓያል ኲናት ገይራ፣ ወሪኣ ኸኣ ሽዑ ህቡብ ኮይኑ ነይሩ። እዛ ናይ ዓላኬብ ትበሃል ኲናት ገይራ ነይራ። እወ። ሕጂ ዝከረኒ ኣቦይ ሽዑ ንዓ ኣብታ ከባቢ ጸኒሑ ኩላ ሰብ ሃዲማ፣ ኣቦይ በይኑ ኣብታ ሕርሽኡ ተሪፉ። ኣብ ሽርካፎ ዝበሃል ቦታ ኣሎ። ሓንቲ ግጥሚ ገጢሙ። እቲ ግዜ ኣዝዩ ዕሙር ነይሩ፣ እቲ ግራት ጽቡቕ ነይሩ። ክራማት ህጡር ነይሩ። ሕጂ ሰብ ኩላ ነዚ ኩሉ ገዲፋ፣ ጸላኢ ምስ መጸ፣ ንምሉእ ጋገት ወሪርዋ ጸላኢ ብመካይን ብእግሩ ህዝቢ ሃዲሙ። ኣቦይ ሕጂ ኣብ ሽርካፎ ትበሃል ቦታ ከይዱ ርእይዋ፣ ኣብኣ ዝነበሩ ሰባት ከይዶም ሃዲሞም። ሕጂ ኣብ ሽርካፎታ ሽርካፎ ከፎራ ጣዕላ ሰብካ ረደካማ ሕውቱም በለ መዳፍኦታት ከረሞ ከፎ ኣየ ጌሰው ከረም ሓሙድ ሑነ ሰብ ለፋርሶታት ኢሉ ገጥሚ ኣውፂኡላ እታ ቦታ። ይዝከረኒ፣ ከምኡ ይብላና ነይሩ። እቲ ትርጉማ እንታይ እያ? ሕጂ እንታይ ማለት እዩ? ኣብ ሽርካፎ ሲ እቲ ቦታ እዩ። እቲ ንተስፋ ኢኻ ትንበር እምበር፣ እቲ እቶትካስ ውሑድ እዩ። ኣበይ ከይዶም በዓል ማሕሙድ ሓውና እቶም ጀጋኑ? ንዓኻ ራሕሪሖምካ ሃዲሞም፣ እዚ ዓይነቱ እያ ተዛረባ። እሱ ንበይኑ ኣብኣ ስለ ዝተረፈ። እወ። ብዝኾነ ሕጂ ህቡብ ዝኾነ ናይ ህዝባዊ ግንባር፣ ናይ ህዝባዊ ሓይሊታት ከዓ መፂኡ ነይሩ ሽዑ። ምኽንያቱ ንፀላኢ ስዒሮም፣ በዚ ኲናት ናይ ጀብሃ ነይሩ፣ እቲ ካብ ገረግር ምውፃእ እዋናት ዝነበረሉ እዩ። እወ። በዚ ከዓ ግዙፍ ናይ ሓይሊ ፀላኢ ኣብ ዓላኬብ ስዒሮም። እዛ ስዕረት ናይ ዓላኬብ ዝነበረት እያ ከማን ጠንቂ ናይ ሃይለ ስላሴ ምውዳቕ ዝኾነት። 74። 74። ሕጂ እዚ ኣቐዲሙ ኣብቲ እዋን እቲ ተፈጺሙ ስለ ዝነበረ፣ ህዝባዊ ሓይሊታት ህብብቲ ውድብ ኮይና መጺኣ ነይራ ማለት እዩ። ሽዑ ኣብ ህዝባዊ ሓይሊታት ክወጽእ እየ፣ ምኽንያቱ ከዓ ተወዲበ ኣብኣ ስለ ዝነበርኩ ይብሎ። እታ ዓርከይ ከምታ ዝበልኩኻ ቁሩብ ጽናሕ ጽናሕ እብለኒ፣ ጸኒሐዮ እታ ወርሒ ኣይጽናሕን እዩ እቲ ዝጸናሕክዎ፣ ተታሒዝና ንኸይድ። እወ፣ ሓውኻ ግን እንታይ ኢሉካ ነይሩ ምስ ረኣዮ ነቲ? ሓወይ ብኽያት ንብኽያት ኮይኑ፣ ሓወይ ኣሎ ኣብዛ ስእሊ ዝሃብኩኻ። ኣብዚኣ? ሕጂ ኣብዚ ናይ ኣየናይ እዩ? እዚ እዩ። እዚ። ምስዚ በዓል ጻዕዳ ምሉእ። ኣብዚኣ ጻዕዳ ገይሩ ዘሎ። እወ፣ ሓውኻ እዩ እዚ? እወ፣ ሓወይ። ሕጂ እሱ ብኽያት ንብኽያት ኮይኑ ጸፊዐዮ። እዚ ናተይ ኣይኮነን፣ ናይ ካልእ ሰብ እዩ ገለ መለ ኢለዮ፣ ምንቲ ከይነግረለይ ይኸይድ ኣሎ ኢሉ እዩ። ስድራ ርሑቕ ኣለዉ፣ እሱ ምሳይ ነይሩ፣ ንእሽተይ ምንኣሰይ። ጸፋፊዐዮ፣ ምስማዕ ኣብይኒ፣ ብዝኾነ ግን ድሓር ቀቁሩብ፣ ማለትሲ፣ እቲ ሓሳባት ኣፈራሪቐዮ። ናተይ ኣይኮነን፣ ናይ ካልእ ሰብ እዩ፣ ኣጽንሓለይ ዝበለኒ እዩ እዚ ክዳውንቲ። ገለ መለ ኢለ የደዓዕሶ፣ ምንቲ ነቶም ስድራ ቤት ከይነግር ቤተሰባዊ ስለ ዝነበሩ። ካብኣ ንገልና ንብገስ። ኣብ ቶከር ክልተ ወርሒ ድዩ ገለ ሰለስተ ወርሒ ንጸንሕ። እንታይ ነይሩ? ማይ ድዩ ነይሩ ምኽንያት? መንገዲ መቸን ስሉጥ ኣይነበረን። እቶም ጸጥታ ናይ ሱዳን ከኣ ነቲ ህዝባዊ ሓይልታት ይሃድንዋ ነይሮም። ብቑልዕ ኣይኮነን ድላይካ ትንቀሳቐስ። ኣዝዩ ብስኩሪቲ ዓይነት ኣገባብ እዩ ነይሩ። ዋላ እቲ ሓፋሽ ውድባት ከተካይድ ከለኻ፣ እቲ ኣኼባታት ገለ መለ ዳርጋ ብሕቡእ ኢኻ ተካይድ። ምኽንያቱ እቶም ተጋድሎ ሓርነት ኤርትራ ዳርጋ ተፈላጥነት ነይርዎም። ኣቐዲሞም ኣብቲ ቦታ ኩሉ ብሒቶሙ ስለ ዝነበሩ፣ እቶም ናይ ሱዳን ዝነበሩ ኸኣ ብገንዘብ የብልዕዎም። ሕጂ ንህዝባዊ ሓይልታት ዳርጋ ተጻብኦታት ነይርዋ እዩ። ብሰንኪ ከምኡ ብዝኾነ ኣይትውፁ ብሉና፣ ካብታ ቤት ጽሕፈት ኣብ ቶከር ነይራ፣ ብሕቡእ ኣብኣ ኣቐሚጦምና። ሓያለ ግዜ ጸኒሕና፣ ናይ ማይ እውን ጸገም ኣብታ ጽርግያ ነይሩ። ኣብ መወዳእቱ ንሜዳና ንብገስ። ልክዕ ሓልፋ ትበሃል ኣላ ናይ ቆሮራ። ኣብኣ ነይራ ቤት ጽሕፈት ናይ ህዝባዊ ሓይሊታት፣ ኣብኣ ንኣቱ። ምሸት ለይቲ እዩ፣ 30 ኣግማል ሕሩጭ ወዲ ዓካር ይጽዕንወን። ምስዘን ኣግማል የበግሱና። ብለይቲ ተበጊሰን ንባሕሪ ገጸን ከይደን ንቆሮራ ናይ ኤርትራ ማዓስከር ናይ ጸላኢ ስለ ዝነበረ ንየማን ገዲፈን ንምብራቕ ገጸን ከይደን ብድሕሪት ብናይ ቆሮራ ተጠውየን ንበዓል መባኣ ይመጻ። ምስኣን ኢና ንጓዓዝ። 30ን ገለን ኣግማል እየን። ተጋደልቲ ኣለዉ ምስኣን። ንመጀመርያ ግዜ ሽዑ ተጋደልቲ ርኢ ዕጡቓት። ብድሕሪት ብቕድሚት ኣግማል ይሕልወን፣ ገባር ከኣ ኣለዉ ምስኦም፣ ንሕና ከኣ ምስኦም። ኣብ መባኣ ንውዕል፣ ብለይቲ ከኣ ካብ መባኣ ንብገስ። መዳግሕ ካልኣይ መዓልቲ ውዒልና፣ ካብኡ ኣብታ ሳልሰይቲ ለይቲ ኣብ ወድጋን ዝበሃል ቦታ ንሓድር። እዛ ለይቲ እዚኣ ንመጀመርያ ግዜ ኣብ ህይወተይ ገድሊ ምረቱ ዝጠዓምኮላ ለይቲ እያ። ከመይ ማለት እዩ? ንሶም ገዓት ግዒቶም ኣብኣ ኮላ ጥራይ ዘይቲ ግብር ኣቢሎም ሂቦምና እቶም ተጋደልቲ፣ እቶም ምሳና ዝነበሩ ማለት እዩ። ግን እንታይ እዩ እቲ ምረት? ማይ ብርቱዕ መጺኡ። ኮፍ ክትብል ኣይትኽእል። ሓንሳብ በረድ ዝተሓወሶ እዩ። ሓንሳብ ካብ ብርቱዕ ማይ ምስ ንፋሱ ትዕቀለሉ ቦታ የለን። ሓንቲ ንእሽተይ ቆጥቋጥ ኣብ ትሕቲኣ ኮፍ ኢልና ሰለስተ ኢና እቶም ሓደሽቲ ንኣቱ ዘለና ማለት እዩ። ሕጂ ማይ በቃ እንታይ እሞ ክብለካ፣ ነቲ ገረብ ከይተረፈ ዝቐልጥ ማይ ድብ ይብል ሙሉእ ለይቲ። በጥ እንተ ኢልና ብትሕቴና እቲ ውሒጅ ጃሕ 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 ይብል። ኮፍ እንተ ኢልና ብላዕሊ እቲ በረድ ይሃርመካ ርእስካ። ምልእቲ ለይቲ ከምኣ ሓዲራ። ብእዋኑ ግን ማይ ካብኣ ዝሰተናዮ፣ ካብታ ወድጋን እቲ ማይ ከይሃረመ ዝሰተናዮ ማይ ሕማቕ እዩ ማይ ናይ ወድጋን። ሰብ እቶም ገሌና ሽንቲ ከልኪልና። ሕጂ ጥሪቕ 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 ኢኻ ትብል ሽንቲ። ቃንዛ እዚ ክትብሎ ኣይትኽእልን ኢኻ እዩ ዝገብረልካ። ኩልኹም እቶም ሰለስተ? ኩሎም እቶም ሰለስቴና ከምኡ ኮይንና። ካብቲ ማይ ሰቲና ብእዋኑ ኣጋ ሰዓት 4 ናይ ምሸት እዮም ኣራጊፎም። ካብኡ ንምጽብሒቱ ንብሌቓት ንኣቱ። ብሌቓት ህዝባዊ ሓይልታት ሽዑ እያ ጀሚራታ ነይራ። ተዓለምቲ ብብዝሒ ካብ ከበሳ፣ ካብ ደገ፣ ካብ ኣዲስ ኣበባ፣ ካብ ዝተፈላለዩ ቦታታት ብብዝሒ መንእሰይ ሽዑ ይመጽእ ነይሩ። ካብ ኩሉ ኩርናዓት ናይ ሃገር፣ ካብ ደገ ከይተረፈ መንእሰይ ብብዝሒ ይመጽእ ነይሩ። መጀመርያ ግዜ ትግርኛ ዝሰማዕኮላ መዓልቲ እያ ኣብ ብሌቓት። ምክንያቱ ኣነ ሰሚዐ ትግረ ደሓን እዛረብ ነይረ። ዓረብ እዩ እቲ ዝበዝሕ፣ ዓረብ እዩ ዝበዝሕ ዝዛረቦ እንደበርኮ፣ ግን ትግረ ከዓ መጠኑ እፈልጥ ነይረ። ናይ ኣደን ናይ ኣቦን ቋንቋ ስለ ዝኾነ ይፈልጥ ነይረ ትግረ። ግን ካልእ ቋንቋታት ናይ ኤርትራ ዝበሃል ሰሚዐ ይፈልጥ ነይረ። ንመጀመርያ ግዜ ኣብ ብሌቓት ትግርኛ ዝበሃል ቋንቋ ይሰምዕ። ደሓር መን እዮም እቶም ጸላእትና እውን ኣይፈልጥን ነይረ። ኣነ እቶም ትግርኛ ስለ ዘይፈልጦም፣ እቶም ብሄራት ኤርትራ እውን ስለ ዘይፈልጦም፣ ኣነ ዝፈልጥ እቲ ምስልምና ጥራይ፣ እቲ ትግረ ጥራይ እየ ዝፈልጥ። እታ ኤርትራ ትበሃል እውን ናተይ ጥራይ እያ ይመስለኒ። ናይቲ ብሄር ትግረ ዝበሃል ጥራይ እዩ ዝመስለኒ። ዝፈልጦ ካሊእ ስለ ዘይነበረ ብደይ ቃል ዓለም። ሕጂ ይሓቶ። ከምኡ እውን ገለ ገለ ዛረባታት ትሰምዕ፣ ክስቴና ሻያን ብጣሩ ገለመለ ገለመለ ብዛረባ ሰምዕ። ኣነ ሕጂ ምን ወስዶ ኣለኹ፣ እዚ ኢትዮጵያ እየ ዝወስዶ ዘለኹ። ሓበሽ ኢና ንብሎም ንሕና ኣብኡ። ሕጂ ብድድ ኢላ ሰብ ካብቲ ቦታ ንጎ ብድድ ኢለ ኮፍ ኢለ ከለኹ ርኢ፣ በቲ ብድድ ዝበለ ይሸይን ብደው፣ በቲ ብደው ይሸይን ገለመለ። ዋ፣ እንታይ ማለት እዩ? እንታይ እዮም እዚኦም? ገለመለ ይብል። ድሓር መን ሓትት? ሕጂ መንግስተ ሰማይ የዋርሶ፣ ብህይወቱ የለን፣ ተሰዊኡ እዩ ጃስር፣ ዓብደርሕማን ጃስር፣ ኣባል ሃገራዊ ድሕነት እዩ ነይሩ። ንሱ ነይሩ ምሳና ሽዑ፣ ምስታ ኣብኡ ተኣኪብና ዝነበርና ጉጅለ፣ ብዙሓት ሰባት ጸኒሖምና፣ ምስኦም እዮም ሓዊሶምና። ገና ታዕሊም ኣይጀመርናን። ንዑ ይሓቶ፣ ዓረብ ስለ ዝፈልጥ እሱ። እንታይ እዮም እዚኦም ገለ ይብሉ። እዚኦም ደኣ ኣሕዋትና እንድዮም። እዚኦም እኮ ኣሕዋትና እዮም። እቶም ጸላእትና ዝበሃሉ ኢትዮጵያ እዮም። እዚኦም ኣሕዋትና እዮም። ኣብ ኤርትራ ከምዝን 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 ዓይነት ብሄራት ኣለዋ። ነናተን ቋንቋ ዘለወን ይብለኒ እሱ። ጽቡቕ መንቋሕቋሕታ ዝነበሮ ኣስመራ፣ ከረን፣ ገለ ኣብዚ ከባቢ ዝደዓበየ እዩ ማለት እዩ። እሱ የረድኣኒ። ካብኣ ትግርኛ እሰምዕ። ንኸይድ፣ እታ ብሄር ትግርኛ ትበሃል እዚኣ ብለኒ። ካብኣ ትግርኛ ክፈልጥ ደልየ። ከም ቋንቋ ብሂገያ፣ ድልየያ። ቋንቋ ክፈልጥ ከኣ ደልየ ብቐደመይ። ብጣዕሚ እየ ዝፈቱ። ሽዑ ኣብኣ ከለኹ ነቶም ትግረ ዝዛረቡ፣ ነቶም ዓረብ ዝዛረቡ ይርሕቖም። ኣበይ ይጽጋዕ? ናብ ትግርኛ ይጽጋዕ። ነቲ ቋንቋ ክመልኽ። በዓል ወዲ ጎበዛይ ኣሎ ሕጂ እውን ብህይወቱ፣ ኮርኔል። ሽዑ ቆቆሩብ ትግረ ስለ ዝዛረብ፣ ከምኡ እውን ሓደ ብጻይና ኣሎ ኣብዚ፣ እንታይ ይብለኒ፣ ንዓ ምሳይ ክምህረኒ፣ እሱ ኸኣ ክመሃር ዓረብ። ሕጂ ኣነ ዓረብ እምህሮ፣ እሱ ትግርኛ ምህረኒ። ብከምኡ እታ ትግርኛ ኣብ ውሽጢ እቲ ታዕሊም ከለኹ ዳርጋ ክሰምዕ ጀሚረ። ጽቡቕ ክሰምዕ። ምምስሳል ከ ኣለዎ እንድዩ እቲ ትግረ? እወ፣ እቲ ትግረ ምስ ትግርኛ ምምስሳል ኣለዎ። ድሓር እቲ ድሌት ኣሎ። ክሰምዕ ጀሚረ። ዳርጋ ኣብ ፍርቂ ናይቲ ታዕሊም ምስ በጻሕና፣ 6 ወርሒ ኢና ታዕሊም ጌርና። 6 ወርሒ መሪር ነይሩ እቲ ኩነታት። ኣዝዩ ምረት፣ እንታይ ዝበልኩኻ መዓልቲ ጀሚራ እያ። ኣብኡ ኸኣ ስእነት ጸኒሕና፣ ዳርጋ ሓንቲ ጎሮኛ ሩዝ ን20 ሰብ እያ ተብስላ። ዝከረኒ እታ ጎሮኛ ሩዝ ኣብሲሎም፣ ደሓር ኣብ እምኒ ኢኻ ትግልብጦ። ዋላ ሓንቲ ኣይነበረን ካሊእ። ሽዑ ተቐዳዲምካ መቸስ ኢድካ ዝሃበካ ትወስድ። ሩዝ ርጉም እዩ። ቀልጢፉ ኣይዝሕልን። ሓዊ። ሓዊ እዩ። ሓዊ፣ ሓዊ እዩ። ሕጂ ሓደ መቸም እቶም ገጠር ኢዶም ትርር ዝበለ ስለ ዝኾነ ደሓን እዮም እሶም፣ ወሲዶም ኣብቲ ኢዶም የዝሕልዋ እዮም። እቶም ካብ ከተማ ዝመጻና ንበሃል ዳርጋ ኣይትኽእሎን ኢኻ። ሓዊ ዝሓዝካ እዩ። ሕጂ ሓደ ብጻይ እንታይ ይገብር? ከምዛ ሎሚ ዝከረኒ ወሲድዋ። ኢዱ ነዲዱ። ኢዱ ምስ ነደደ ኣብ ኣፉ እንተኣተወት፣ ምኽንያቱ እታ ከብዲ ተዳልያ ስለ ዘላ፣ ኣብ ኣፉ እንተኣተወት ትዝሕለሉ መሲልዎ ኣብ ኣፉ ይእትዋ። ውዑይ ትርገ ኣፉ ሽሉቕ ምስ በለ ይውሕጣ። ኣብዚ ኸ ተንድዶ። ሽዑ ኣብኣ ኩሎ ጥውይ ውይ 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 ኢሉ። ሓደ ብጻይ ካብ ጥቕኡ ይዕዘቦ ነይሩ። ኣንታ ልቢ እምበር ትሽትት ኣላ ብሎ። ኣንታ ልበይ እንድያ፣ ልበይ እንድያ። ብስሓ ነዲዳ። ነዲዳ። ሓዊ እንድያ ኣትዩ። ሓዊ ኣትዩ። ብዝኾነ እቲ ኩነታት ከምኡ ይመሪር እዩ። ሕሪጭ እንተሂቦምካ ኸዓ ከምኡ ኣብ ጎሮኛ ኢኻ ተብስሎ። ገሊኡ በሲሉ፣ ገሊኡ ይበሰለን ዓይነት። እቲ ምብሳል ከዓ ኩሉ ኣይፈልጥን እዩ። ብዝኾነ ታካውስ ከምኡ ዓይነት እታ ታዕሊም ብኩሉ ሸነኻ 6 ወርሒ መራር ዝኾነ ታዕሊም ንሕልፍ። ኣብ ቤራያ ዝበሃል ሓደ ወዲ ሱሳን ገለን ዓመት ኣቢሉ ዝኸውን ሰብኣይ፣ ቀደም ኣብ ግዜ እንግሊዝ እየ ከይደ ንሱዳን ኢሉ፣ ካብ ሱዳን እዩ ተሰሊፉ። ድሓር ኣብ ናቕፋ ተሰዊኡ፣ ኣብ 301 ተመዲቡ ነይሩ። ሕጂ ዝከረኒ እሱ እንታይ እዩ ዝብል? 6 ወርሒ ታዕሊም፣ ንሕና ክንዋጋእ መጺእና። ሰብ ሽዑ ውግእ ጀማሚራ ኣላ፣ 75 ኣብዚ ከበሳታት ውግእ ጀሚሩ ኣሎ። መንእሰይ ብብዝሒ ካብ ኩሉ ኩርናዓት ኤርትራ ናብ ሜዳ ይውሕዝ ኣሎ። እቲ ሓንቲ ግን እትው ምስ በልካ ኣብቲ ሜዳ ከም ሓንቲ ስድራ። እቲ ናይ ብሓቂ ዘሕጉሰካ ነገር ከም ሓንቲ ስድራ። ከመይ ኢሉ እዩ ይድርዓም? ባዕልካ በይንኻ ኮይንካ ትሓስብ። ማለትሲ ዋላ ስድራ ቤት ኮይንካስ ሓውካ ኣብ ዓራት ተደቂሱ ምሳኻ ወይ ቅረበለይ ኢኻ ትብል፣ ርሓቐለይ ኢኻ ትብል። ኣብዚ ከምኡ እዚ የለን። ኣብ ሓንቲ ነጻላ ካብ ሽዑ ጀሚርካ፣ ምኽንያቱ እንታይ ጸኒሕና ሽዑ ሓንቲ ነጻላ ኣብ መንጎ ክልተ ሰብ ጸኒሓትና። ምስቲ ብጻይካ ሓንቲ ነጻላ ወሲድካ ተሓቋቒፍካ ኣዚኻ ተለጋጊብካ ትድቅስ። ግደፍ በቲ ዳዕበነሉ ባህልን ልምድን ምስ ዝኾነ ካልእ ወዲ ተባዕታይ እውን ኣይድቅስን ኢኻ። ግን ብሓንሳብ ትድቅስ፣ ትተሓቋቆፍ፣ ናይ ብሓቂ ኸኣ ትፋቐር፣ ትደላለ። ፍቕሪ፣ ሕውነት። ሕውነት፣ ከምኡ ዝኣመሰለ ዓይነት የለን። ኣብታ ታዕሊም ከሎና ከምኡ ጀሚርና። ሳላ ከምኡ ዝኾነ ኸኣ ሰብ ፈትያቶ። ኩላ እታ መንእሰይ ሓደ ብድሌታት ትውሕዝ ዝነበረት መንእሰይ እያ። ምእንቲ ህዝባ፣ ምእንቲ ሃገራ ክትቃለስ ምረት ዝረኣየት ሰብ እያ ኸኣ። ኣዝዩ ሓያል ምረት ዝረኣየ ሰብ እዩ። ብኩሉ ኩርዓቱ፣ ዓዲታት ክነድድ ዝረኣየ፣ ዓዲታቱ ዝነደደ፣ ጥሪቱ ዝነደደ፣ ሰቡ ዝተቐትለ ሰብ እዩ። እዚ ኩሉ ካብዚ ከባቢታት ዝመጽእ ዝነበረ። ሕጂ ናይቲ መግዛእቲ ምረት ኣጸቢቑ ካባና ንላዕሊ ፈሊጥዎ ዝመጽእ ዝነበረ ሰብ እዩ። ከምኡ ስለ ዝኾነ ካሊእ ሃምን ቀልብን የብሉን፣ ትርፎ ንናጽነት ሃገሩ በጃ ንህዝቡ። ከምኡ ዓይነት ስለ ዝኾነ ንድሕሪት ግልጽ ዝብል ሰብ የለን፣ ኣይነበረን። ኣደይ ዶ ከም ዝኾን ትኸውን፣ ኣቦይ ዶ ከም ዝኾን ትኸውን፣ ኣፍቃሪት ገዲፈ፣ ተመሪዖም ዝመጹ ቆልዑ ዝገደፉ፣ ቆልዑ ሎሚ እንታይ ክድርሩ እንታይ ከምስሑ ዝብል የለን። ኩሉ ገዲፍካ ሃምኻን ቀልብኻን እታ መጺኻ ዘላ ዕማም ከመይ ጌርካ ታስልጣ ጥራይ እዩ። ሕጂ እታ ታዕሊም መቸስ ብኩሉ ሸነኻ ከምዚኣ፣ እዛ ቤራያ ዝበልኩኻ ንምንታይ ኣምጺኻዮ ክትብል ትኽእል እንዲኻ። ኣብ ቤራያ ዓቢ ሰብኣይ እዩ ብዕድመ፣ ግን ከኣ ሙሉእ ድሌት ስለ ዝነበሮ ነቶም መንእሰያት እዩ ዝቕድም። ሞራል ህብ፣ የተባብዕ። ወዲ ክንደይ ዓመት ኣቢሉ ነይሩ ኸውን? ወዲ 65፣ 66 ናብ 70 ገጹ ዝጽጋዕ ሰብኣይ እዩ። ምኽንያቱ ድሮ ቅርጺታቱስ ተቐያይሩ ነይሩ። ሕጂ እንታይ እዩ ዝብል፣ ስለምንታይ ናብዚ ታዕሊም ኣኼባ ይእከብ? እቲ ሰብ ኩሉ ምስ ተኣከበ እንታይ ይብል? ንሕናስ ሰብ ትዋጋእ ኣላ፣ ክንዋጋእ ኢና መጺና። ስለምንታይ 6 ወርሒ ኣብዚ ታዕሊም ትሕዙና ይብል። ደሓር ገለ ሓደ እቲ ሓላፊ ናይ ታዕሊም ዝነበሩ በዓል ወዲ በርሄ፣ ተመስገን በርሄ ተሰዊኡ እዩ፣ ብሪጋደር ጀነራል፣ በዓል ሮመዳን ኣውልያይ፣ በዓል ናይ ፖለቲካ ዝምህሩና ነበሩ፣ በዓል ዕስማን ብሎ ሕጂ ተሰዊኡ። ንሶም ክመፁ ከለዉ ይሕተቱ፣ በዓል ፍቕረ ተሰዊኡ ኣብ ናቕፋ። ስለምንታይ ይብሉ ንብሎም። እንታይ ይብሉና? ኣብዛ ናትኩም ኮርስ ሰለይቲ ኣለዉ። ካብ ኣዲስ ኣበባ ዝመፁ እሶም ከይተፃረዩ ካብዛ ታዕሊም እዚኣ ምውፃእ የለን ይብላና። ሕጂ እቲ ኣብ ቤራያ ብድድ ኢሉ፣ ኣይግድን ሓደ ክልተ ካብ ኣዲስ ኣበባ ዝተሓወስኩና ለኪምኩምና ይብሎ ይብል። ደሓር ምስ ወፀኹ ይሓተላ እታ ትርጉም እንታይ ኢሎ ቤራያ እየ ድብል። እወ፣ ትግርኛ ከዓ ሕፅረት ስለ ዝነበረ። ትኾኑ ነርኩም? 400 ነርና ሽዑ። 400 ብሓንሳብ ተዓለምና፣ 400 ነርና። ከምኡ 400 ብሓደ እዋን ተዓሊሞም፣ 500 ብሓደ እዋን ተዓሊሞም፣ 800 ተዓሊሞም። እዚኦም ኩለና ብሓደ እዋን ኢና ዳርጋ። ሕራይ ቀጽል። ብትግርኛ እዩ ከምኡ ኢሉ። እወ፣ ብትግርኛ ከምኡ ይብሎም፣ ንዓይ ትርጉሙለይ ድሓር ይስሕቕ። ብዝኾነ ታዕሊም ዳርጋ ተጠናቂቑ፣ እታ ትድለ ነበረት ኣብ ስለያ ተዋፊራ መጸት ተባህለት እውን ዳርጋ ተፈሊጣ ከይዳ። ናበይ ንኸይድ? ብረት ከተምፁ ተባሂልና ንባሕሪ። ካብ ብሊቃት ዜሮ ዝበሃል ቦታ ኣብኡ ነርና። ካብ ዜሮ ኩሎም እቶም ተዓላሞ ዝነበርና ብምሉኣትና ወሲዶም ናብቲ ገምገም ናይ ባሕሪ ንኸይድ። ኣብዚ ማርሳ ጉልቡብ ድዩ ማርሳ ተኽላይ ከባቢታት እዩ መቸስ። ናብኡ ብመራኽብ ብለይቲ ብዘን ንኣሽቱ ጀላቡ ኣምፂኦሙ ማለት እዩ። እቲ ብረት ከላሽን እዩ ተምሪ ዝመስል። ብብዝሒ ከላሽናት እዩ። ከላሽናትና ሒዝና ንመፅእ ብሌቃት ናብፅሖ። ብሌቃት እቱ ምስ ኣባልናዮ ምፅብሒቱ ነፈርቲ መፃ። ገለ ካብቲ ብረት ዳምፃናዮ ነፈርቲ ሃሪምዎ ሽዑ። ቴንዳታት ተተኺሉ ነይሩ። ገሊኡ ትሕት ገረብ እዩ ትከል ነይሩ፣ ገሊኡ ስቕ ኢልካ እዩ ትከል ነይሩ። ሽዑ ቴንዳታት ቀንጠጥ ትሕት ገረብ እትዎ ኮነ። ዳርጋ እቲ ብሌቃት እቲ ነፋሪት ብጣዕሚ ረቢሻቶ ሽዑ እዋን። እዘን FA-6 ዝበሃላ ካምቤራ ዝበሃላ ነፈርቲ እየን ነይረን። ሕጂ ኣብኣ ኩላና ብረት ምስ ኣምፃናዮ ድሕሪኡ ተኽሊጥ ንበሃል። ተኽሊጥ ፋሕ ተባሂሉ 75 ወርሒ 8 ኣቢሉ ዝኸውን እዩ እቲ ተኽሊጥ ተገይሩ። መዓት ሰብ ኢና ኣብኡ ተኣኪብና። ዝከረኒ ነፋሪት ካምቤራ መፅያ ትድርቢ። ደርብያ ሽዑ ብልጭ ትብል። ናነ ብረት ከኣ ነይሩ፣ ብራውን ይትኩሰላ ነይሩ። ዳህራማ መሲሉና፣ ሓደሽቲ ስለ ዝኾንና። ወዮ ንሳ ትድርቢ ኣላ። እወ፣ ንሕና ኸኣ ዝነደደት መሲሉና፣ ነዲዳ ኢልካ ዝሩባ ዝነበረ ተጋዳላይ ላዕልን ታሕትን። እወ፣ ኣበይ ወዲቓ የለ ገለ ማሕ ስለ ዝበለት ብልጭታ ገይራ፣ ንሳ ነቶም ታሕቲ ዝነበረት ኣብኦም ኣውዲቓ። ተሰዊኦም፣ ብጾት ተሰዊኦም፣ 13 ኣቢሎም ዝኸውን ምሸት ኣጋጣሚ ንሕና በቲ ጸግዒ ስለ ዝነበርና፣ ኣብቶም ዝቕበሩ ዝነበሩ ብጾት ክንቀብር ተሳቲፍና ኢና። 13 ገለ ኣቢሎም ዝኾኑ ብጾት ተሰዊኦምና እዮም። ንሳ መለሕ ኣቢላ ዕርብ ኢላ ከይዳ እታ ካምቤራ። ሕጂ ካብኡ ተኽሊጥ ተገይሩ፣ 607 ትበሃል በጠሎኒ፣ ዓሊ እብርሂም ዝበሃል፣ እዚ ዓሊ እብርሂም ዝተሰውአ ዘይኮነ፣ ካሊእ ብጻይ ዓሊ እብርሂም ዝበሃል፣ ዳሓር ኣጋጣሚ ምስቲ ናይ ሰቤ ምኻድ ሓዲጉና ዝኸደ እዩ። ናትና መራሕ በጠሎኒ ነይሩ። ኣብ ናቱ በጠሎኒ ንወጽእ ማለት እዩ። ሓይሊ ዳንኤል ጨዓይ ሕጂ ኣሎ ብህይወቱ። ናቱ ሓይሊ ንወጽእ። ሽዑ ናበይ ገጽና ኢና ንብገስ ንሕና? ዓሊ እብርሂም ወዲ ባርካ እዩ። ባርካ ክወስደና እዩ ኢልና ግደፎ ዘሎ ታሕጓስ፣ ባርካ ከዓ ዓዲ ጽጋብ እያ፣ ገለ ኣብኡ ከዓ ጥሜት ስለ ዘሎ ባርካ ዓዲ ጽጋብ እያ። ጸባ ከም ድላይካ እዩ ዝፈስስ፣ ስጋ ከም ድላይካ ኢኻ ትበልዕ ይብሉና ስለ ዝነበሩ ብዕላል ኣብኡ ዝነበሩ ዓሊ እብርሂም ከዓ ወዲ ባርካ እዩ፣ ባርካ እዩ ክወስደና ኢና ንብል። ሽዑ ባርካ ኣይከድናን፣ እተን ክልተ ሓይሊ ናበይ ናበይ ወሲዶመን ኣይፈለጥኮ፣ ግን እታ ሓይሊ ናትና ቀጣን ዝበሃል ቦታ ንየው እቲ ከባቢ ኣብ ድርባቦ ገምገም ባሕሪ፣ ሓላዋ ንገምገም ባሕሪ ኣብኡ ንኸይድ። ኣብኡ ስሙም መዓት ሃሩር እዩ፣ ሖጻ እዩ ዝግጭበካ፣ ጥሜት ኣሎ። ሕሪጭ እተን ድርካበን ውሑድ እዩ፣ ብዝኾነ ንእሽተይ ገዓት ግብሪ ኣቢልካ ኢኻ ትበልዕ። ምስ ዘይቲ። ዘይቲ ሓንሳብ ርከብ ሓንሳብ ኣይርከብን። ሕጂ እንታይ ኢና ንገብር ግን? ኣጉባዝ እያ ኸዓ ኩላ እታ ሰብ። ሓንቲ እታ መስርዕና ኣጋጣሚ መስርዕ ብሬን እያ ነይራ። ብሬን ዲስኮ ትበሃል ነይራ ወይ ብሬን ቅጫ ንብላ ብካልእ ኣዘራርባ። ኣነ ኣብኣ ከለኹ መጀመርያ ካላሽን ተዋሂበ፣ ድሕር 6 ወርሒ ድዩ ገለ ኣቢሉ ዝኸውን ከኣ፣ ዋላ 4 ወርሒ ይፈልጥን፣ ካልኣይ ምድፋዕጂ ናይቲ ብሬን ዓብዱ እዩ ዝበሃል ነይሩ፣ እቲ ብሬን ሒዙልና ነይሩ። ኣነ ካልኣዩ ተመዲበ። ሕጂ ኣይኣኽለካን እዩ፣ እተን ሕሩጭ ዝወሃባ ኣይኣኽላን እየን። እንታይ ንገብር ሽዑ? ካብ ዓዳይ ከም መድፈኛ ሰሪሕና፣ ከምዚ ጣውላ ዓይነት ሰሪሕናዮ፣ ጽቡቕ ጌርና፣ ሕጂ ርግቢት ክንቀትል ንውዕል። ቁሩብተይ ርፍራፍ ንገብረለን፣ ገመድ ኣንዊሕና ካብቲ ልሕጸ ልሒጽና ንገብር፣ ሽዑ ክበልዓ ኢለን እትው ክብላ ከለዋ ድፍን ነብለን። ክሳብ 20 ርግቢት እንተረኺብካ፣ ኸላስ፣ ነዚኣን ብሙሉኣን ቅልጥ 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 ኣቢልካ ምስቲ ፍትፍት ትሕውሰን፣ እዚኣን እንድሕር በሊዕካ ግጥ ኢልካ ኢኻ ትሓድር። ሽዑ ዝዝከረኒ በዓል ቸብቸብ ዝነበርዋ ጋንታ ዳርጋ ምእኻል ምስ ኣበዮም ህበይ ቀቲሎም። ህበይ ቀቲሎም፣ ህበይ ይበልዑ። ህበይ በሊዖም። ወላ ርእዮማ እውን ዘይፈልጡ ነበሩ እኮ እዮም ብኣካል። በቃ ሽዑ ኣብኡ ዝረኣይዋ መቸም እታ ህበይ ቀቲሎም፣ ህበይ ይበልዑ። እታ ዜና ትመጻና። ኣብቲ ሩባ በቦታና ዝሓዝና ፋሕ ኢልና ኢና፣ ኮረቢት ኣለዋ፣ ኣብኣ ኢና ንሓድር። ኣብቲ ሩባ ግን ብነዊሑ ኢና ዘለና። ካብ ሓበሬታ መጻና። እንዳ ቸብቸብ ህበይ በሊዖም። ሽዑ ከኣ ሰብ ንቕሓታ ምሉእ ኣይኮነን። ገሊኣ ሓድስቲ እያ፣ ገና ዘይበሰለት እያ። ብዛዕባ ሳውራ ይኹን ብዛዕባ ሓፈሻዊ ሃይማኖት እትዕቀብ ሰብ ኣላ። ባህላ ልምዳዊን ኣይኮነን ህበይ ክትበልዕ ኩላ እታ ኤርትራዊ። ሕጂ ህበይ ተበሊዑ ምስ መጸ ግደፎ በቃ ኣኼባ፣ ኣኼባ፣ ኣኼባ ይብሉ። ሽዑ ዳንኤል ንመጀመርያ ግዜ ናይ ሓይሊ ኣኼባ ገብር። ሽዑ በዓል ኢብራሂም ሕሉፍ ዝበሃሉ ነይሮም ከም ዘለዉ ምዝከረኒ። ነቐፌታ፣ ነፍሰ ነቐፌታ ቀዳማይት ፈዋሲት ኣርእስቲ እያ ንኩሉ ነገር። ፈዋሲት ስለ ዝኾነት ካብ መጀመርያ ኣብታ ታዕሊም ከሎና ጀሚርናያ ናይ ምንቕቓፍ ትበሃል ሕቶ። ሕጂ ኣብቲ ናይ ቋንቋ ዘይምኽኣል ዝበሃል ኣብታ ታዕሊም ከለኹ ትዝከረኒ። ሓደ ግዜ መጋባይ ወፂኤ ከለኹ ምስ ክልተ ሰለስተ ብፆት ነይሮም። ሕጂ ንሕድሕዶም እሶም ትግርኛ ስለ ዝነበሩ ዝዛረቡ ዕንጨይቲ ኣምፅእ ኢልዎ። ሕጂ ኣየምፅኣሉን። ፀኒሑ ድሓር ክልተ ጨናዊ ኢልዎ ትስኡ። ሕጂ ምስ በሎ እንታይ ዕንጨይቲ ኣምፅኡ? ጨናዊ ማለት ዕንጨይቲ ኣምፅእ ማለት እያ ብል ኣለኹ ኣነ። ካልኣይ ግዜ ሓደ ብፃይ ምሳይ መጋባይ ምስ ወፀ ጨናዊ እብሎ። ጥዒቲ ድያ እዛ ወዲ ብለኒ ይብል። ድሓር ፋልጣ ዋላታ ጥዒቲ ድያ እዛ ወዲ ገለ መለ ኢሉ። ብዝኾነ ተቐዳመይቲ ሸለል ኢሉ ይሕልፈለይ። መሊሸ ከዓ ሕጂ እሱ እታ ምኽሳስ ኣይክእላን እዩ። ኣነ እየ ድካሰስ ዘለኹ። እምኒ እዩ እቲ መጎጎ እምኒ እዩ። ኣብኡ ካሰስ ኣለኹ ኣነ። ኪጨናዊ ደጊመዮ። ወይለ እዛ ወዲ ኢሉ ተሲ ተጠማጠም ምሳይ። እንታይ ረኺብዎ ኢለ ኣነ ገርመኒ። እሱ ተፀሪፉ ኣሎ፣ ኣነ ፀረፍ ኣለኹ ብል ኣለኹ። ዳሓር ተባኢሶም ኢሎም መራሕ መስርዕ ምስ ነገሩና ኣጋጣሚ ሽዑ ኣስተርጓሚ ኣምፂኦም። ጨናዊ ማለት ከምዚኣ ማለት እያ። ፀርፊ እዩ። ሕጂ ከምዚ እንዲኻ ኢልካዮ። ዋ ይቕሬታ። ኣነ ዳ እንታይ ፈሊጠ? እቲ ከምዚ ገይሮም ሲ እቲ ዝሓለፈ ሰሙን ምግብና ወፂና ከሎና ከምዚ ብሎ ነይሩስ ከምዚ መሲሉኒ። ክኢለዮ ኢለ ይብሎ። በዚያ በዚያ ትሓልፈለይ፣ ንረዳዳእ፣ ትውዳእ። ሕጂ እታ ናይ ህበይ ትመፅእ። ሽዑ ነቐፌታ ምልእቲ መዓልቲ ህበይ እያ። ህበይ ዝበላዕኩም ፅባሕ ንዓና ክትበልዑ ኢኹም። ህበይን ሰብን ሓደ እዩ። ዓብዪ ጉዳይ ኮይኑ ኣብኡ እቲ ሓደ ውስኸላ፣ እቲ ሓደ ውስኸላ። ኣብ መወዳእቱ ዳርጋ 3 ሰዓት ድዩ ገለ ገይርና። ድሓር ኣነ ክዛረብ ደልየ ኢደይ ኣልዕል። ሕጂ እቶም ድቂ መስርዐይ ይፈልጡኒ እዮም። እቲ ትግርኛስ ብርብርብር እናበልኮ ክዛረቦም ከለኹ ሰሓቕ ስለ ዝሞቱ ብዓረብ ክዛረብ ጀሚረ። ትግርኛ ተዛረብ በሎ ይፈልጥ እዩ፣ ይፈልጥ እዩ ኢሎም። ትግርኛ ተዛረብ ብለኒ ከዓ ዳንኤል። ሕራይ ኢለ። ጠምበለል ከተብሉና ውዒልኩም፣ ጠምበለል ኣይተብሉና ብሎም። ኮለል ኣይተብሉና እየ ድብል ዘለኹ ኣነ። ሰሓቕ ሓይሊ ብምልእታ ተዋሕ ትብል። ኣነ ኸዓ ስቕ ብል። እንታይ ብዙሕ እንታይ ሽም ኣይገብርኒ፣ ኣይደሃልኒ ብፍጥረተይ፣ ደሓን እየ፣ እታ ኣተዓባብያ ኸዓ ፅቡቅ እዩ። ይፅበዮም፣ ይስሕቁ፣ ስሕቁ፣ ስሕቁ፣ ስሕቁ። ደሓር ሕራይ ቀፅል ብለኒ ዳንኤል። ጠምበለል ከተብሉና ውዒልኩም። ዋ፣ ሰብ ክጋደል እንድሕር ደልዩ፣ ዓላማ እንተልይዎ፣ ህበይ ኣይኮነን ሰብ በሊዑ እውን ይቕፅል እዩ ይብል። ሽዑ ኣብኣ ከለኹ ኮፍ እብል። ዳንኤል ሓቆ እዩ። ሕጂ ሕብረተሰብና ስለ ዘይቅበሎ፣ ከምኡ ኸዓ ኣዝዩ ናብ ከምኡ ኩነታት ዘኸይድ ስለ ዘይብልና፣ ህበይ ምብላዕ እንተደየዘውተርና ይሓይሽ። ሓደ እቲ ህዝብና እውን ስለ ዘይቅበሎ፣ ክፍለጥ የብሉን፣ ክዝውተር የብሉን። ገለ ኢሉ መቸን ምስማዕ ፅቡቅ ሰምዕ ስለ ዝጀመርኩ፣ ኩላ ሰምዓ ኣይንቐፅሎ ህበይ ምብላዕ ይብሎ። ሕራይ ተባሂሉ ኣኼባ በዚኣ ትውድእ። ካብኡ እቲ ጥሜት ቀፂሉ፣ ፅንሕ ኢልና ኸዓ እንታይ ተጋጥም? ናይ ናቕፋ ምኻድ፣ በጠሎኒና ምልእታ፣ ካልኦት በጠሎኒታት እውን ናቕፋ ሓራ ንምውፃእ ተባሂሉ ንናቕፋ ንብገስ። ክንደይ ትኸውን እታ በጠሎኒ ነይራ ትኸውን ብዝሓ እስኪ? በጠሎኒ ብዝሒ ናታ ንሓንቲ ሓይሊ ዳርጋ 150 ገጻ። ሓንቲ ሓይሊ? 450 ማለት እዩ። ናብኡ ገጻ እያ። ምኽንያቱ ሓንቲ ሓይሊ ከምኡ ስለ ዝኾነት ንመስርዕ፣ መስርዕ ብሬን 20 ሰብ ወይ 18 ሰብ እያ። መስርዕ ኣርበጂ እውን ተመሳሳሊ ከምኡ እያ። እታ ኮለይ ትበሃል መስርዕ 15 ገለ እያ። ሽዑ እዋናት ማለት እዩ። ክውስኽ ይኽእል፣ ክንከ ይኽእል፣ እቲ ቁፅሪ ግን ይውስኽ ነይሩ ሽዑ። ሰባት ብቐጻሊ ምደቡኻ ስለ ዝኾኑ። ብዝኾነ ንናቕፋ ንብገስ። ሕጂ ቁሩብ ሕሪጭ ቁሩብ ሽኮር እዩ ዘለና። ዓሊ ኣብርሂም መርሓና እዩ። ገመል ዓቢ ሰብኣይ ስለ ዝኾነ ኣብ ገመል እዩ ዝስቀል ነይሩ። ጉዕዞ ናቱ ብገመል እዩ ዝኸዶ። ኣግራዕ ዝበሃል ቦታ ምስ በጻሕና፣ ከምዛ ሎሚ ትዝከረኒ፣ ኣብ ልዕሊ እታ ገመል ከሎ፣ ሲመኖፍ ድያ ናቶ ድያ ነይራቶ ብረት፣ ኣብ ልዕሊ ገመል ከሎ ከምዚ ኣቢሉ መፍለስ ይቐትል። መፍለስ ሽዑ እታ ቀዳማይቲ ሓይሊ ዝነበረት፣ ንሕና ኣብታ ድሕርታ ቀዳማይቲ ሓይሊ፣ ነታ ቀዳማይቲ ሓይሊ መፍለሳ ተሰኪማ ጉዕዞ ቀጺላ፣ መፍለሳ በሊዓ። እወ። ኣይነበረኩምን ድዩ ኮይኑ መፍለስ ስንቂ? ስንቅስ ዳርጋ ውሑድ እዩ። እወ። ከምኡታት ወሰኽ እንተረኺብካሉ ዳ ዝበለጸ እንድዩ ሽዑ። ብዝኾነ ግን ክሳብ ሽዑ ደሓን ኢና ነይርና። ኣዝዩስ ኣየካፋእናን ነይርና። ኣብቲ ጥሜት ጥሜት ነይሩ ግን፣ ሰብ ንእሽተይ ስለ ዝኾነት፣ መንእሰይ ስለ ዝኾነ፣ ሽዑ እዋን ናይ ብላዕ ዕድመ ስለ ዝኾነ፣ ግድን ኣየኣክልን እዩ። ዝኣኸለ ኣይኣክልን እዩ። ከምኡ ዓይነት እዩ። ብዝኾነ ናቕፋ ንኸይድ። ናቕፋ ምስ ኣተና፣ መጀመርያ እትው ክንብል እታ ኲናት እያ። ናቕፋ ሓራ ንምውጻእ ተባሂሉ ህዝባዊ ሓይሊታት ሕጂ ሽዑ እዋን እንታይ እዩ? ካብቲ ናይ ኩነታት ናይ ተጋድሎ ሓርነት ኤርትራ፣ ኣብ ተጋድሎ ሓርነት ኤርትራ ዝነበረ ጅግና፣ ክንደይ ጅግና፣ ክንደይ ክኢላ፣ ክንደይ ፈላጥ ነይሩ። እቲ ሽግር ኣብቲ ኣመራርሓ እዩ ነይሩ፣ ኣብቲ መሪሕነት እዩ ነይሩ። ህዝባዊ ሓይልታት ንባዕሉ ክፍለ ከሎ፣ እተን 10 ዓመታት ኮለል ዝነበራ፣ ኣብቲ ውሽጢ ናይቲ ቃልሲ 10 ዓመታት ኮለል ኢሉ ቃልሲ ህዝቢ ኤርትራ። እቲ ቀንዲ ኮለል መበሊኡ ኸ እንታይ እዩ ነይሩ? እቲ ኤርትራዊ ኩሉ ድሌቱ ናጽነት፣ ምእንቲ ናጽነትን ሃንቀውታ ስለ ዝነበሮ ናጽነት በይኩርንዑ መጺኡ ነይሩ። ግን እቲ ኣመራርሓ ኣብኡ ነይሩ ሽግር። ሓደ መርሕነት ደገ ኮይንካ ኣብ ውሽጢ ዘሎ ክትመርሕ ንባዕሉ ንጋዳ እዩ። ምስኦም የለኻ፣ ኩነታቶም ኣይትፈልጥ። ብጭቡጥ እቲ መስርሕ ከመይ ይኸይድ ከም ዘሎ ኣይትፈልጥ። ብማዕዶ ብመልኣኽታት ክመርሓካ ይኽእል መርሕነት ኢልካ እውን ኣይጽበን ኢኻ፣ ግን ነይሩ። ብዝኾነ ግን ኣብ ውሽጢ እቲ ተጋድሎ ሓርነት ኤርትራ ዝያዳ እቲ ቀቢላዊ፣ እቲ እንዳዊ ግርጭታት፣ ሃይማኖታዊ፣ ንሱ ቦታ ስለ ዝሓዘ፣ ስለ ዘስፋሕፍሐ፣ ብቐንዲ ኸኣ እቲ ርእሲ እዩ እቲ ሽግር ነይሩ፣ ኣብታ መርሕነት እዩ ነይሩ እቲ ጸገም። እምበር እቲ ታሕቲ ዝነበረ፣ ተዋጋእ ትብሎ ይዋጋእ፣ ተሰዋእ ትብሎ ይስዋእ ዝነበረ እዩ። እዚ ስለ ዝነበረ ኸኣ እዩ ነዚ ንምዕራይ እንድዩ እቲ መስመር ናይ ህዝባዊ ሓይልታት መጺኡ። ሕጂ ኣብኡ ምስ መጸ፣ እቲ ህዝባዊ ሓይልታት እታ ዝበለጸት ነገር ናቱ ዝነበረት፣ ጥሜት ክትጻወር ዘኽእለካ፣ ጽምኢ ክትጻወር ዘኽእለካ፣ ኩሉ ሕሰምን ሽግርን መከራን ዝበሃል ክትጻወር ዘኽእለካ ብምሉኡ እቲ መትከል እዩ። እምነት በቲ መትከል። እምነት መትከል ጥራይ ዘይኮነስ፣ ብመሰረቱ ዓሌት፣ ወገን፣ ሃይማኖት ዝበሃል ተጸሪጉ እዩ። ኣብታ ታዕሊም ውርድ ክንብል ከለና፣ እንትርፎ ዮናስ እንተኾይንካ ዮናስ ጥራይ እየ ዝፈልጥ ኣነ። ክንዮ ዮናስ ዋላ ሓንቲ ኣይፈልጥን እየ። ኣቦኻ ይፈልጥ፣ ኣዴኻ ይፈልጥ፣ ዓድኻ ይፈልጥ። ሓንቲ እያ ዓድና፣ ኤርትራ እዩ። ሓደ ህዝብና ኤርትራዊ እዩ። ጽቡቕ፣ እቲ ንቕሓት ደሓር ምስ ዓበየ፣ ምስ ኣስፋሕፍሐ፣ ብዙሕ ነገር ምስ ተፈልጠ፣ ግደፍ፣ ዋላ ካብቲ መጀመርያቶም ነቲ ቃልሲ ዝመርሑ ኣዝዮም ብሱላት ስለ ዝነበሩ፣ ነቲ ቅድም ዝነበረ ጉድለታት ዝኾነት ብኮ ከም ዘይትርከብ ገይሩ። ምጽእ ምስ በልካ፣ ኣብታ ሓንቲ ቁርዓ ኢኻ ትጥቕጠቕ ኩላኻ። እዛ ቁርዓ እዚኣ ብሓንሳብ ብሓንቲ ማይ ኣብኣ እንድሕር በሲልካ፣ ተወሃሂድካ ኣለኻ ኣብ ኩሉ ነገር። ብሓንቲ ቅኒት ኢኻ ብሓባር ትስዕስዕ፣ ብሓንቲ ቅኒት ኢኻ ብሓባር ትጠፍእ። ጥሜት እንተላ ብሓባር ትጠምያ፣ ጽጋብ እንተላ ብሓባር ትጸግባ። ስለዚ ብኮ ኣይገደፈትን እታ ህዝባዊ ሓይልታት። ሰብ ዋላ እቲ ጥሜት ይምጻእ፣ ሰብ በቲኹ ሽዑ ሓያል ጥሜት እዩ መጺኡ። ሰብ ኣብቲ እዋን እቲ ዋላ እቲ ሰብ ንባዕሉ ንቕሓቱ እውን ኣብ ዝለዓለ ደረጃ በጺሑ ስለ ዘይነበረ፣ ገና እቲ ሓድሽ ምንባሩ ብዙሓት ሓደስቲ ገዚፎምና ከይዶም እዮም። ካላሽናቶም ኣጸጊዖም፣ ሰበ ስለ ዝኸደ፣ ሰበ ስለ ዝኸደ፣ በቃ መግቢ የለን፣ ምኽንያቱ እሱ እዩ ዝሰድድ ዝብል ኣተሓሳስባ ስለ ዝነበረ፣ ፍልጠት ናይ ደገ ዘለዎ ንሱ ይብል ስለ ዝነበረ፣ ገንዘብ ካብ ደገ ንሱ የመጽእ ይበሃል ስለ ዝነበረ፣ ንሱ ምስ ከደ ሸብሽዑ ተጻርያ እያ። ጽቡቅ ገይራ ተጻርያ። ኣብታ እዋን እቲኣ፣ ኣብታ ኩነታት ናይ ናቕፋ ክንጅምረላ ትበሃል ዝነበረት እዋን፣ ሽዓ እዩ ሰበ ሓዲጉና ከይዱ። ሕጂ ናይ ብሓቂ ሃገራውነት ነይርዋ እዩ ሰብ ኩላ። እቲ ሕቶ ኣብቲ ናይ ብሓቂ እቲ መንፈሳዊ፣ እቲ ሕልናዊ ኣብ ውሽጥኻ ዝነብር ንሱ ክሰጥም ክወሃሃድ ክኽእል ኣለዎ። ንሱ ክሰጥም ኣለዎ። ውሽጥኻ ሓደ ክኸውን ኣለዎ። ኣተሓሳስባኻ ሓደ ክኸውን ኣለዎ። ሕልናኻ ሓደ ክኸውን ኣለዎ። ሓንቲ ዓላማ ስለ ዘላትካ ኤርትራ ሓራ ምውፃእ። ህዝቢ ኤርትራ ሓደ ህዝቢ ስለ ዝኾነ ቀደም እታ ኣቦታት መሲሎም ኤርትራውስ እኽሊ ሓንቲ ግራትን ፅባሕ ሓንቲ ላምን መን ይፈላልዮ ኢሎም። ሓቆም እዩ። እኽሊ ሓንቲ ግራትን ፅባሕ ሓንቲ ላምን ኢና መን እዩ ዝፈላልየና ኢሉ። እኽሊ ሓንቲ ግራት እንታይ ፈላልየሉ? የስ፣ ፀባ ሓንቲ ፀባ እያ። እንታይ ክልተ ፀባ ሰለስተ ፀባ ክተውፅኣላ በብሕብሩ ይትኽእል ኢኻ። ሓንቲ እያ። ኤርትራዊ ከምኡ እዩ። እዚ ሓቂ እዩ። ማለት ንቃል ዓለም ዝበሃል ዛረባ እውን ኣይኮነን። እተን ሃይማኖታት እኳ ክመፃና ከለዎ በዚኣ ብሴፍ ኣይኮነን ኣሚንና፣ ብመድፍዕ ኣይኣመናን፣ ብርዴትና። ቅድም ዘመን እዚ ከባቢ ኣይሁድነት ነይርዎ እውን ክኸውን ይኽእል እዩ። ድሕሪ ኣይሁድነት ክርስትና መፂኡ፣ ብርዴታ ርዒማቶ ሰብ። ደድሕሪኡ ኸ እንታይ መፂኡ? ምስልምና መፂኡ። ገሊኡ ኣብቲ ምስልምና ከይዳ፣ ገሊኡ ኣብቲ ክርስትና ተሪፉ። እምነት እዩ እዚ። ኣብ መንጎኻን ኣብ መንጎ ፈጣሪኻን ካልእ ዋላ ሓንቲ የብሉን እኮ። ቤተ ክርስቲያን ንምንታይ ንኸይድ? ምስግድ ንምንታይ ንኸይድ? ሕልናዊ ዕግበት ክንረክብ፣ ኣብ ቅድሚ ፈጣሪና ጠጠው ኢልና ጸሎትና ንዕርግ። ንውልቀይ ኣነ ንዓኻ መንግስቲ ሰማይ ኣየዋርሰካ፣ ንስኻ ንዓይ መንግስቲ ሰማይ ኣይተዋርሰኒ። ነናትካ እዩ። ነናይ እምነትና እዩ። ነናትካ እዩ። ነንተ ውልቀኻ እዩ። ነናትካ እዩ። ሃገር ግን ሃገር ናይ ሓባር እዩ። ሃገር ናይ ኩሉ እዩ። ሃገር ዘይብሉ ክብረት የብሉን። ኣብ ዝኸደ ኸይዱ ርሑቕ ከይክድና እዛ ትማል ኣርእስተይ ረሳዕክዋን ክመፃ እየ። ትማል ሃገርና ስለ ዘይኮነ ካብ 30 40 ዓመት ዘጥረይዎ ኣሕዋትናን ስድራ ቤታትና ወለድና ብናይ መደቀሲ ክዳን ተሰጒጎም ካብ ኣዲስ ኣበባ ሕብሪ ዓይኖም ደስ ስለ ዘይበሎም ዓዶም ስለ ዘይኮነ እዮም ሰጒጎሞም። መሬቶም ስለ ዘይኮነ እዩ ተሰጒጎም። ሓቂ እዩ፣ ደይናትካ ኣይናትካን እዮም መወዳእታ ዋላ ደጥሪኻ እንተጥሪኻ። ስለዚ ብፅሒትካ ዝኾነት ቦታ እሳያ ርስትኻ፣ እሳያ ናትካ። እዚኣ ብዝኾነ መንገዲ እቲ ቀደም ዝነበረ ወለዶ ፅቡቅ ገይሩ ይፈልጣ፣ ፅቡቅ ገይሩ የኽብራ። ምንታይ ኢሉ ከዓ ካብ ኩሉ ኩርናዓት ናይ ዓለም ኢዱ ውሕዝ ነይሩ። ተማሂሮም ዲግሪታት ሰቒሎም ሓንቲ ደሞዝ ከይተቐበሉ ዝመፁ ነይሮም ክስውኡ። ካብ ሶቪየት ድዮም፣ ካብ ኣሜሪካ ድዮም፣ ካብ ማእኸላይ ምብራቕ ድዮም፣ ካብ ኣዲስ ኣበባ ድዮም፣ ካብ ኩሉ ኩርናዓት ናይዚ ዓለም ግንባሮም ንዓረር ክህቡ። ሕጂ እቲ ኩነታት ንቕሓት ኣዝዩ ኣብቲ ክብ ዝበለ ደረጅኡ እውን ስለ ዘይነበረ እቲ ሽዑ ሰበ ክይድ ምስ በለ ከከላሺናታ ፀጊዓ ሰብ ሓሓዲጋትና ትኸይድ ነይራ። ናበይ እያ ትኸይድ ዘላ? ገሊኣ ሱዳን፣ ገሊኣ ንኢትዮጵያ እውን ኢዳ ትህብ ነበረት ነይራ። ብዝኾነ እቲ ኩነታት ባዕሉ እውን ቃልሲ እኮ እዩ። ቃልሲ። እቲ ውድብ፣ እዋ። ሕሰቦ እስከ፣ ንኣብነት ሕጂ መራሒና ከይዱ ምሽ ኢለካ፣ መራሒ በጠሎኒና ዝኣክል እንድሕር ከይዱ ድሕሪኡ ጠጠው ትብል ንስኻ ከም ወተሃደር። ዝገርም እዩ። መራሒኻ ዝኣክል ከይዱ። መራሒና ኸ ንበይኑ ይኮንን ከይዱ፣ መራሒ ጋንታ ዶ፣ መራሕቲ ጋንታታት ዶ ገለመለ ወሲዱ ከይዱ ንበል ኣብነት። ሽዑ እዋን። ተስፋ ምቑራፅ እኮ እዩ። ሕጂ እወ፣ ገሊኣ ተስፋ ዝቆረፀት እያ እታ ትኸይድ። ልክዕ። እታ ኣሚና ኩነታት ትፀንክር ብኩሉ መልክዓታ ዓዋትና ናይ ግድን እዩ። ቃልሲ ዋላ ይንዋሕ እምበር ክንዕወት ኢና ኢላ ዝኣመነት ኣብቲ ዝፀንከረ ኩነታት ፀኒዓ ተፃርያ። እምበር ናይ ብሓቂ ዝፅወር ኣይኮነን። ብደይ ዝኾን ይኹን ቃል ዓለም ዝፅወር ኣይኮነን። እቲ ሽዑ ዘጓነፈና ኩነታት ብኩሉ መለክዒታቱ። ጥሜት ዋ፣ ብእግርን ብኢድን እያ ትሕዘካ እኮ። ግን እቲ ባህርያዊ ዋላ ክትቃለስ እውን ኣይትኽእልን ኢኻ። ኣይትኽእልን ኢኻ። ከመይ ጌርካ? ደው ክትብል እውን ስማዕ እስከ፣ ብሬን ሕጂ ናይ ብሬን ነይረ ኢለካ፣ ኣነ ናይ ብሬን ነይርና ኢለካ። እቲ ክልተ ኻዝና፣ 40 ጥይት ዘለዎ ኻዝና፣ ክልተ ኻዝና 80 ጥይት ዘለዎ ብሕቆኻ ኢኻ ትስከም። 300 ጥይት ኣብዚ እቲ ጥይት ከዓ ዓብዩ ናይ ብሬን። ስንጥቕ ኢኻ ትብል ጉዕዞ ትኸይድ እንተለኻ። ኣብ ጥራይ ከብድኻ። ኣብ ጥራይ ከብድኻ። ሕጂ ኣዝዩ መሪር እዩ ኮን። 300 ጥይት ይስከም ኩሉ ሰብ። ለይለይ ይብል ሰብ። እቲ ሽዑ ሰብ ግን ኣዝዩ ጉልቡት ሰብ እዩ ነይሩ። ይፃወር ግን ከም ዘይጠመየ። ኩሉ ነገር ስለ ተቐበለ። ኩሉ ናተይ ስለ ዝበለ። ጥሜት ክመፀኒ ክፀሮ እየ። ዕርቃን ክመፀኒ ክፀሮ እየ። ባህርያዊ ሓደጋታት ኣሎ ክፀሮ እየ ስለ ዝብል እቲ ኣብ ናቕፋ ዝገጠመና ሓያል ኩነታት እቲ ገድሊ ጀሚርና ኢና ልክዕ፣ ግን እቲ ሓያልነቱ እቲ ምረቱ ካብ ግዜ ናብ ግዜ እናባእሰ እናኸደ እናቐፀለ እናባእሰ መፅዩ እቲ ፀገማት ምስ ካሊእ ውሽጣዊ ቃልሲታት። ሕጂ ናቕፋ ኩናት እዩ ፀኒሕና። ሕራይ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከም ኣርእስቲ ሒዝናዮ ዘሎና ካብ ኣገረምቲ ዝኽርታት ገድሊ ብልሳን ገዲም ተጋዳላይ መሓመድ ኑር እድሪስ እዩ ዝብል ቀዳማይ ክፋል ተኸታቲልና ኣሎና። ኣብ ካልኣይ ክፋል የራኽበና። ሰላም።